ብምልኣት ኣምላኽ ምምልላስ። እዚ ብምልኣት ኣምላኽ ዝብል ክንሪኦ ከለና እንታይ እዩ እንድሕር ኢልና፣ ሓደ ፍልይ ዝበለ ንሓደ ክርስትያን ኣገዳሲ ዝኾነ ነገር እዩ። እዚ ምልኣት ዝብል እኹል ወይ ከዓ ጎደሎ ዘይብሉ ከመልክተልና ከሎ፣ ምልኣት ኣብ ዝብል ኣብቲ መንፈሳዊ ነገር መጺና ክንሪኦ ከለና ኸዓ እኹል ዝኾነ ጸጋ ማለት እዩ። ስለዚ ምልኣት ኣምላኽ ካብ ሕጊ ባርነት ኣውጺኡ ጸጋ ወይ ሓይሊ የዕጢቑ ዘቑመካ እዩ። ኣብዚ መበገሲ ቃል እግዚኣብሔር ክንርኢ ከለና፣ ገላትያ 4:4ን 5ን እንድሕር ርኢና፣ ገላትያ ምዕራፍ 4 ካብ 4 ስጋብ 5 ዘሎ ጥቕሲ ተርኢና፣ ከምዚ ዝብል ጽሑፍ ኣሎ። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም። እምበኣር፣ ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእተን ከውጽኦም ዝብል ዘሎ ብዛዕባ ጐይታና የሱስ ክርስቶስ ዘመልክት እዩ። ምልኣት ዘመን መዓስ እዩ ተገሊጹ እንድሕር ክንብል ኮይና፣ ክርስቶስ ምስ ተገልጸ ምልኣት ዘመን ተገሊጹ። ናይ እምነት ኣቦታትና ምልኣት ዘመን ኣብ ዘይብሉ መንፈሳዊ ኣገልግሎት እዮም ዘገልግሉ ነይሮም። እዚ ዓይነት መንፈሳዊ ኣገልግሎት እንዳገልገሉ ግና ዕዉት ዝኾነ ኣገልግሎት ዘገልገሉ ብዙሓት እዮም። እሞ ንሕና ኸ ምልኣት ዘመን ብክርስቶስ የሱስ ተገሊጽልና እንድሕር ኮይኑ፣ እንታይ ዓይነት መንፈሳውነት ከነገልግል ይግብኣና ደኣ እሞ? ኣዝዩ ኣገዳሲ ዝኾነ ሕቶ እዩ። ስለዚ ሓደ ክርስትያን ጐይታ ምልኣት ዘመን ሒዙ ስለ ዝተገልጸ፣ እቲ ምልኣት ዘመን ከኣ ድሕሪ ጐይታ ነቲ ዝኣመነ ሂብዎ እዩ። ስለዚ ኣነ ኣብ ምልኣት ዘለዎ ዘመን እየ ዝነብር። እንድሕር ብቑዕ ኮይነ ዝመላለስ ኮይነ ኸኣ፣ ነቲ ምልኣት ዘመን ዝበሃል ክበጽሖ ኣምላኽ ደገ ከፊትዎ እዩ። ክንሪኦ ኢና። ክርስትያን ስለ ዝኾንካ ምልኣት ዘለካ ኣይኮንካን። ናብኡ ክትበጽሕ ግን ደረጃታት የድሊ። ስለዚ ክንስጉም ይግብኣና። ኤፌሶን ምዕራፍ 3 ክዛረብ ከሎ መጽሓፍ ቅዱስ ከምዚ ይብል። ኣብዚ ሃዋርያ ጳውሎስ ዝጽሕፈሎም ዘሎ እዩ። ኤፌሶን ምዕራፍ 3 ካብ 16 ስጋብ 19 ዘሎ ክነንብቦ ኢና። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር። እምበኣር፣ ሰብ ብመንፈስ ኣምላኽ ኣብቲ ውሽጡ እንድሕር ሓይሊ ተዓጢቑ ኮይኑ፣ ለውጢ ኣምጺኡ ኮይኑ፣ ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ንጎይታ ወይ ከኣ ንክርስቶስ ኣብ ልብና ክገዝእ ክሓድር ንገብሮ ኣለና ማለት እዩ። ጳውሎስ ኣብዚ ክዛረብ ከሎ፣ እዚ ከምዚ ዝበለ ሰብ ናብቲ ምልኣት ጸጋ ዝኣቱ ዘሎ ሰብ እዩ። ቀጺሉ ከምዚ ኢሉ፣ ኣብ ፍቕሩ ሱር ሰዲድኩም ተሰሪትኩም፣ ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትኽእሉ፣ እሞ ነታ ንፍልጠት ሓለፍ እተብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ሕጂ ኣብዚ ኣብ መወዳእታ እንታይ ኢልዋ? ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ጳውሎስ ኣብዚ ብጽሑፍ ክጽሕፈሎም ከሎ ብጸሎት እዩ ዘሰንዮ ዘሎ። ንስኻትኩም ኣብታ ማሕበር ዘለኹም ክርስትያን፣ ከም ኣመንቲ ጥራይ ክትነብሩ ዘይኮንኩም፣ ከም ኣመንቲ ጥራይ ክትመላለሱ ዘይኮንኩ ዝደሊ፣ ክርስቶስ ብመንፈስ ቅዱስ ኣብ ልብኹም ምስ ተቐየረ፣ ምስ ተሓደሰ፣ ኣብ ልብኹም ከኣ ማሕደር ምስ ገበረ እዩ። ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ፣ እኹል ዝኾነ ጸጋ ምእታን ክትቕበሉ፣ ምልኣት ኣምላኽ እምበኣር ማለት ጸጋ ኣምላኽ ምቕባል ማለት እዩ። ጸጋ ኣምላኽ ከኣ ሓንሳብ እንቕበሎ ነገር ኣይኮነን። ጸጋ ኣብ ህይወትና ኩሉ ግዜ ዝግለጸልና መለኮታዊ ሓይሊ እዩ። ሰብ ንክርስቶስ ከም ናይ ግሊ መድሓኒኡ ምስ ተቐበሎ ጥራይ ጸጋ ኣምላኽ ተቐቢሉ እዩ። ቲቶስ ክዛረብ ከሎ ጸጋ ኣምላኽ ተገሊጹ እዩ ንኹሉ ሰብ ምድሓን ኣምጺኡ ይብለና። ስለዚ ሰብ ጎይታ ምስ ተቐበለ ጥራይ ጸጋ ስለ ዝተቐበለ ይድሕን ኣሎ። እግዚኣብሔር ዝተመስገነ ይኹን። ልዕሊኡ ግን ክኸይድ ይግብኦ። ስጋብ ምልኣት ኣምላኽ ዝበሃል ክዓቢ ይግብኦ። ኣብ መንፈሳዊ ዕቤትና እምበኣር ኣብዛ ነጥቢ እዚኣ መጺና ክንርኢ ከለና ጳውሎስ ክጽሕፈሎም ከሎ ገለ ነጥብታት ፈልዩሎም ኣሎ። ኣብታ ቀዳመይቲ ነጥቢ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። እዚ ማለት ብሓይሊ መንፈስ ቅዱስ ምዕባይ። ሰብ ብሓይሊ መንፈስ ቅዱስ ክዓቢ እንድሕር ኮይኑ ናይ ህይወት ለውጢ ክህልዎ ክኽእል ኣለዎ። ሃዋርያ ጳውሎስ ኣብ ሮሜ ክጽሕፍ ከሎ ምዕራፍ 15፣ ሮሜ 15:13 ብሓይሊ መንፈስ ቅዱስ ኣዚኹም መታን ክትህብትሙ ኢሉ። እምበኣር ሰብ ብገንዘብ ጥራይ ዘይኮነስ ብመንፈስ ቅዱስ ከኣ ሃብታም ክኸውን ይግብኦ። ትርእይዎ ኣለኹም? እምበኣር ብመንፈስ ቅዱስ ድኻ ኣሎ፣ ብመንፈስ ቅዱስ ከኣ ማእኸላይ ዝኾነ ነገር ኣሎ፣ ብመንፈስ ቅዱስ ሃብታም ዝኾነ ክርስትያን ከኣ ኣሎ። እዚ ብመንፈስ ቅዱስ ሃብታም ዝኾነ ክርስትያን ምልኣት ጸጋ ናብኡ ዝዓዝዝ ዝገብር እዩ። ኣብታ ካልኣይቲ ነጥቢ ክዛረብ ከሎ እንታይ ኢሎም? ክርስቶስ ኣብ ልብኹም ብእምነት ምእንቲ ክሓድር። እምነት ኣብዛ ዓለም እዚኣ እምነትካ ኣብዛ ዓለም እዚኣን ኣብ ነገራትን እንድሕር ተግዝእ ኮይንካ፣ ክርስቶስ ብምልኣት ከምዚ ኢሉ ክሓድር ኣይክእልን እዩ። ስለዚ ንክርስቶስ ኣብ ልብና ከነግዝኦ እንድሕር ኮይንና፣ መጀመርታ ኣምላኽ ዝደልዮ ልቢ እዩ። ወደየ ልብኻ ሃበኒ ይብል ምሳሌ። ኣብታ ቀዳመይቲ ዝሓለፈት እንታይ ኢለኩም? ብመንፈሱ ኣብቲ ናይ ውሽጢ ሰብ፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። እምበኣር ኣብቲ ናይ ውሽጢ ማንነት ናይ ሓደ ሰብ ብሓይሊ መንፈስ ቅዱስ እንታይ ክገብር ክኽእል ኣለዎ? ክብርትዕ ክኽእል ኣለዎ። ስለዚ ቀጺሉ ክርስቶስ ኣብ ልብኹም ብእምነት ምእንቲ ክሓድር። እዛ ብእምነት እትብል ንክርስቶስ ብእምነት ጌርካ ትሰምሮ ኢኻ። ሓደ ናይ እምነት ሰብ ኣብነት ክንርኢ። ዳዊት ኣብ ቀዳማይ ሳሙኤል ምዕራፍ 17 ብዛዕባ ጎልያድ ክዛረብ ከሎ ምስ ጎልያድ ቃል ብቓላ ከምዚ ኢልዎ፣ ንስኻ ብስም ኣማልኽትኻ ትመጻና ኣለኻ፣ ኣነ ግና ብስም እቲ ኩሉ ዝኽእል እግዚኣብሔር ጎይታ ሰራዊት እየ ዝመጻካ ዘለኹ። ሎሚ እግዚኣብሔር ንዓኻ ኣብ ኢድና እንታይ ክህበና እዩ? ክህበና እዩ። እግዚኣብሔር ዝተመስገነ ይኹን። ዳዊት ቅድሚ ውግእ ዝዛረቦ ዘሎ ቃል፣ ዳዊት ቅድሚ ሰልፊ ዝዋግኦ ዘሎ ቃል፣ ዳዊት ጎልያድ ቅድሚ ምውዳቑ ዝዛረቦ ዘሎ ቃል፣ ብእምነት ግና ነቲ ዝበሎ ዳዊት ኣብ ልዕሊ ጎልያድ ከውድቖ ከሎ ንርኢ። እግዚኣብሔር ዝተመስገነ ይኹን። ቀጺሉ ከምዚ ኢሉ፣ ምስ ኩሎም ቅዱሳን ኣብ ፍቕሩ ስር ሰዲድኩም ተሰሪትኩም። ክርስትያን ክስረቶ ዘለዎ መጀመርታ ነገር ኣሎ። እንታይ ኢሉ እዚ ጳውሎስ? ኣብ ፍቕሩ ስር ሰዲድኩም ተሰሪትኩም። ኣብ ፍቕሩ ስር ሰዲድኩም ተሰሪትኩም። ኣበየናይ ኢኻ ትስረት? ብዙሕ ግዜ ከም ክርስትያን ንስረቶ ኣሰራርታ ይፈላለ እዩ። ጳውሎስ ክዛረብ ከሎ ብልሓተኛ ሃናጺ ኮይነ ነቲ መሰረት እንታይ ገበርኩ? ሰረትኩ እዩ። ሕጂ ኣብኡ ዲና ንስረት ዘለና? ዋላስ ኣብ ፍልጠትናን ክእለትናን፣ ዋላስ ኣብ ዓቕሚ ገንዘብ ኢና ንስረት ዘለና? ዋላስ ኣብ ሽምን ትሕዝቶን ኢና ክንስረት እንጽዕር ዘለና? መሰረትና ኣዝዩ ኣገዳሲ እዩ ማለት እዩ። ብምቕጻል እምበኣር፣ ኩሉ ምልኣት ኣምላኽ ማለት ከኣ መንፈሳዊ ዝቕባቤ ንብሎ። ክትመልኡ ዝብሎም ዘሎ መንፈሳዊ ዝቕባቤ። ሓደ ክርስትያን መንፈሳዊ ዝቕባቤ ክህልዎ ክኽእል ኣለዎ። መንፈሳዊ ዕቤት ከምጽእ፣ መንፈሳዊ ሓይሊ ከምጽእ፣ መንፈሳዊ ዝቕባበ ክህልዎ ክኽእል ኣለዎ። እዚ እንድሕር ኣለዎ፣ ኩሉ ህይወቱ፣ ናብርኡ፣ መንፈሳዊ ነገራቱ ክነብር ቀሊል እዩ ዝኾነ። ንኣብነት ንምጻእ። ናይ ህይወት ናብራ ኣነን ኣምላኸይን እስከ በሉ። ናይ ህይወት ናብራ መጀመርታ ኣነ ምስ ኣምላኸይ። ኣነ ምስታ ማሕበር ኣይኮነን መጀመርታ። ኣነ ወይ ምስ ሓወይ ምስ ሓፍተይ ኣይኮነን። መጀመርታ ናይ ህይወት ናብራ ኣነ ምስ ክርስቶስ። ምኽንያቱ ክርስቶስ ንሱ ምስ ኣቦ ክኸውን ከሎ ቃል እግዚኣብሔር ከምዚ ኢሉ ኣሎ። ዮሃንስ 5 ካብ 19 ስጋብ 20። ወንጌል ዮሃንስ 5 ካብ 19 ስጋብ 20። የሱስ መሊሱ በሎም፣ ብሓቂ ብሓቂ እብለኩም ኣለኹ፣ ወዲ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይክእልን። ነቲ ንሱ ዝገብሮ ግብሪ እቲ ወዱ ድማ ከምኡ ዝበለ ይገብር እዩ። ኣቦ ንወዱ የፍቅሮ እዩ እሞ፣ ንሱ ዝገበሮ ዘበለ ኩሉ ድማ የርእዮ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ። እምበኣር ኣብዚ ጎይታና የሱስ ክርስቶስ ዝዛረብ ዘሎ ወድስ ኣቦኡ ዝገበሮን ዝረኣዮን እዩ እምበር ካብ ርእሱ ሓንቲ ነገር እኳ ኣይገብርን። እምበኣር ሓደ ክርስትያን ካብ ርእሱ ዝኾነ ነገር እንድሕር ዘይገብር ኮይኑ፣ ዝቕባበ ናይ መንፈስ ቅዱስ፣ ዝቕባበ ሓይሊ ኣምላኽ ኣብ ህይወቱ ተገሊጹ። ምኽንያቱ ክርስቶስ ከምዚ ክብል ከሎ፣ ዝቕባበ ጸጋ ወይ ከዓ ናይ መንፈስ ቅዱስ ምርዒት የለሊ ስለ ዝነበረ፣ ናይ ኣቦ ግዜን ሰዓትን ዝፈልጥ እዩ ነይሩ። ስለዚ ኣቦ ኣብ ዝኣዘዞ ዘበለ ይኸይድ፣ ኣብ ግዜ ኣምላኽ ዝኾነ ይኸይድ፣ ኣብ ግዜ ኣምላኽ ዘይኮነ ኣይከይድን። ምኽንያቱ ኩላና ኣልኣዛር ሓሚሙ ትብል ነገር ጻውዒት ኣብ ማእኸልና ነንሰምዕ ነርና፣ ኩላህና ብድድ ኢልና ምኸድናዮ ነርና። የሱስ ኣብቲ ዘመን እቲ ግን ትም ኢሉ፣ ትም ኢሉ። ንምንታይ እንድሕር ክንብል ኮይንና፣ እቲ ዝቕባበ ጸጋ ኣምላኽ ኣብ ህይወቱ ስለ ዝተገልጸ፣ ግዜ ኣምላኽ ጽቡቕ ገይሩ ዝፈልጥ ሰብ እዩ ነይሩ። እምበኣር ዝቕባበ ጸጋ ኣምላኽ ዘለዎ ሰብ እንድሕር ኮይኑ፣ ጽቡቕ ገይሩ እዩ ንጸጋ ኣምላኽ ዝጸባበዮ። እግዚኣብሔር ዝተመስገነ ይኹን። ስለዚ ጎይታና የሱስ ክርስቶስ ነዚ ነገር እዚ ኣለልዩ ክኸይድ ከሎ፣ ኣብ ዮሃንስ 3፣ ምዕራፍ 3፣ ካብ 31 ስጋብ 34 ከምዚ ኢሉ፣ እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ። ኣሜን። ንሱ ልዕሊ ኩሉ እዩ። ካብ ምድሪ ዝኾነ ምድራዊ እዩ፣ ናይ ምድሪ እውን ይዛረብ። ሓደ ክርስትያን ምድራዊ ኣተሓሳስባ እንድሕር ኣለዎ፣ ናይ ምድሪ ኸኣ ዝዛረብ ይብል ኣሎ። እምበኣር ካብ ናይ ምድራዊ ነገር ኣተሓሳስባ ክንወጽእ እንድሕር ኮይና፣ ዝቕባበ ጸጋ የድልየና፣ ወይ ከኣ ምልኣት መንፈስ ቅዱስ የድልየና። ቀጺሉ ከምዚ ኢሉ፣ እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። ኣሜን። ንሱ ልዕሊ ኩሉ እዩ። ኣሜን። ክርስቶስ ልዕሊ ኩሉ እዩ። እቲ ካብ ሰማይ ዝመጸ ወዲ ኣምላኽ ንሱ ልዕሊ ኩሉ እዩ። ነታ ምስክሩ ደኣ ዝቕበላ የልቦን እምበር፣ ንሱ ዝረኣየን ዝሰምዖን እዩ ዝምስክር። ንሱ ዝረኣየን ዝሰምዖን እዩ ዝምስክር። እቲ ነታ ምስክሩ እተቐበለ ግና ኣምላኽ ሓቀኛ ምዃኑ ሓተመ። ኣምላኽ መንፈሱ ሰፊሩ ኣይህብን እዩ እሞ፣ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝዛረብ። እምበኣር ኣምላኽ መንፈስ ሓቲሙ፣ መንፈስ ፈላልዩ ኣይህብን እዩ። ነገር ግና ንሕና ኣብ ቅድሚ እግዚኣብሔር ምልኣት ጸጋ፣ ምልኣት ኣምላኽ ሃልዩና ክንመላለስ እንድሕር ኮይንና፣ ናይ ህይወተይ ኣነ ምስ ኣምላኽ ዘሎ ለውጥን ህይወትን የድልየንን የገድሰናን። እግዚኣብሔር ዝተመስገነ ይኹን። ውጽኢት ናይ ምእመን ምዕባይ፣ እታ ማሕበር ብኹሉ ትዓብን ትሰፍሕን። ውጽኢት ናይ ሓደ ምእመን ምዕባይ፣ እታ ማሕበር ክትዓብን ክትሰፍሕን እንታይ ዝገብር? ዝሕግዝ። ምኽንያቱ መጽሓፍ ቅዱስ ክዛረብ ከሎ፣ ውህበት ነታ ማሕበር ሃበ ይብል። ውህበት ነታ ማሕበር ሃበ። ውህበት ነታ ማሕበር ክህብ ከሎ ግን፣ ውህበት ስለ ዝተዋህበ፣ እታ ማሕበር ብምሉእ እቲ ውህበታት ትጥቀመሉ ኣላ ድያ? ንምንታይ እያ ዘይትጥቀመሉ እንድሕር ክንብል ኮይና፣ እቲ ምእመን ክልወጥ ክኽእል ኣለዎ። ዝቕባበ ኣምላኽ ወይ ከዓ ዝቕባበ ጸጋ ኣብ ህይወቱ ክግለጽ ክኽእል ኣለዎ። ኣምላኽ ሂቡ እዩ፣ ነታ ማሕበር ሂቡ እዩ። ጸጋታት ኩሉ ሂቡ እዩ። ተማቐልቲ ናይቲ ጸጋታት ኮይንና ክንዓዪ ግና፣ እዚ እንብሎ ዘለና ክንገብር ይግብኣና እዩ እምበኣር። ነታ ማሕበር ኩሉ ጸጋታት ተዋሂብዋ እዩ ንብል እንድሕር ኮይንና፣ ስለምንታይ እቲ ጸጋታት ኣብታ ማሕበር ክዓይን ክንቀሳቐስን ኣዒንትና ዘይረአ? ብኻልእ ነጥቢ፣ ዝተለወጠ ህይወት ምስ ኣምላኽ ክሳዕ ዘይሃለወና፣ እታ ማሕበር ተጠቓሚት እቲ ጸጋታት ክትኸውን ኣይትኽእልን እያ። እቲ ምእመን ወይ ከዓ እቲ ውልቀ ሰብ ክርስትያን ምስ ኣምላኹ ዘለዎ ዝምድና ዝተለወጠ ህይወት ስጋብ ዘይሃለዎ፣ እታ ማሕበር ዝተለወጠ ወይ ከዓ ዝቕባበ ጸጋ ዘለዎ ምእመን ከተጥሪ ኣይትኽእልን እያ። ኣብ መወዳእታ ዝብላ ነጥቢ፣ እቲ ምእመን ከም ማንም ሰብ ክነብርን ክመላለስን ምስ ዝጅምር፣ እታ ማሕበር ኣብ ምድሪ ግዝኣታ ይንኪ። ማሕበር ኣምላኽ ኣብ ምድሪ ግዝኣታ ይንኪ። ስለምንታይ እንድሕር ክንብል ኮይና፣ ዝቕባበ ጸጋ ወይ ከዓ ምልኣት ኣምላኽ ክትገዝእ ይገብረካ እዩ። ማሕበር ኣምላኽ ከዓ ኣብ ምድሪ ክትገዝእ እያ ተጸዊዓ። ኣብ ምድሪ እታ ክትገብር ተጸዊዓ ክትገዝእ። ስለምንታይ እያ ማሕበር ኣምላኽ ክትገዝእ ዘይትኽእል ዘላ ኣብዚ ዘመን እዚ እንድሕር ክንብል ኮይና፣ ማሕበር ኣምላኽ እቲ ምእመን ዝቕባበ ጸጋ እንድሕር ዘይሃልይዎ፣ እታ ማሕበር ሓይሊ ክህልዋ ኣይክእልን። ስለዚ ቤተ ክርስቲያን ክርስቶስ ብሓፈሽኡ ክንሪኣ ከለና፣ ሓይሊ ተዓጢቓ ብዝቕባበ ጸጋ ኣምላኽ ኣብ ካልእ ወይ ከዓ ኣብ ዓለም ኣብ ልዕሊ ኣጋንንቲ ብሓይሊ ኣብ ክንዲ ትገዝእ፣ ዓለም ንማሕበር ኣምላኽ ሎሚ ብዝተፈላለየ ነገር መግዛእታ ከተበርትዕ ኣብ ትደልየሉ ዘላ ግዜ ኢና ዘለና። እቲ ምስጢር እንታይ እዩ እንድሕር ክንብሎ ኮይንና፣ ቤተ ክርስቲያን ስለ ዝደኸመት። ቤተ ክርስቲያን ዝደኸመት ምኽንያት ከዓ እቲ ምእመን ኣይደክም ስለ ዘሎ። ምኽንያት መጽሓፍ ቅዱስ ክንሪኦ ከለና ክዛረበና ከሎ፣ ሓይሊ ናይ ሓደ ምእመን ወይ ከዓ ናይቲ ክርስቲያን ኣብቲ ምድሪ ክገዝእ ይገብሮ። ኣብዚ ምድሪ እዚ ክንሪኦ ከለና፣ ዓለም ብዝተፈላለየ ነገር መጽሓፍ ቅዱስ ዝዕምጽ ሕጊ ከውጽኦ ከለዉ፣ ቤተ ክርስቲያንን ምእመናን ትም ኢሉ ይርኢ ኣሎ። ቃል ኣምላኽ ተዓሚጹ እንዳረኣናዮ፣ ቤተ ክርስቲያንን ምእመናን ትም ኢሉ ይርኢ ኣሎ። ኣብ ውሽጢ ማሕበር ክንሪኦ ከለና ሓይልና ኸዓ ነንሕድሕድና ዝተበታተነን ዝተባላልዐን ነገር ስለ ዝኾነ፣ እታ ማሕበር ሓይሊ ከይትዕጠቕ ከልኪልዋ። ስለዚ መጽሓፍ ቅዱስ ክዛረብ ከሎ ጳውሎስ፣ ለውጢ ናይዚ ኩሉ እዚ ከምጻልና ዝኽእል እቲ ውህበት ነታ ማሕበር ሃበ ክብል ከሎ፣ ኤፌሶን ምዕራፍ 4 ካብ 11 ምጺና ክንርኢ ከለና፣ ብዛዕባ እቶም ውህበታት ክዛረብ ከሎ፣ ናብ ሕብረት እምነት ኢሉ፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። እምበኣር እዚ ምልኣት ኣምላኽ ሓደ ሰብ ክዕጠቕ ኣለዎ ከም ክርስትያን እንብሎ ዘለና፣ ምስ ኣመንካ፣ ብጸጋ ዲኻ ኣሚንካ? እወ። ብጸጋ ዲኻ ትነብር? እወ። ብጸጋ ዲኻ ትመላለስ? እወ። እታ ሓንቲ ለይቲ ናብታ ሓንቲ ለይቲ ብጸጋ እየ ዝነብር። ነገር ግና፣ ዝቕባበ ጸጋ ኣምላኽ ኣብ ህይወተይ ክዓዝዝ እንድሕር ኮይኑ፣ ክጓዓዞ ዘለኒ መገድታት ኣሎ። ስለዚ ኣብዚ ጳውሎስ ክዛረብ ከሎ ንሰብ ኤፌሶን ከምዚ ኢልዎም፣ እቶም ውህበታት ጸጋታት ኢልዎም፣ ሓደ ሰብ ናብ ሕብረት እምነት ምስ መጸ፣ ናብ ፍልጠት ወዲ ኣምላኽ እዩ ክኣቱ ዘለዎ። ካብ ፍልጠት ወዲ ኣምላኽ ከኣ ናብ እኹል ሰብኣይ ይኣቱ። ካብ እኹል ሰብኣይ ናብ ልክዕ ምልኣት ብጽሕና ክርስቶስ። ጥር ኢልካ ናብ ሕብረት እምነት ምስ በጻሕካ፣ ከምዚ ናይ ዘመንና ኮይኑ ዘሎ ፍልጠት ከይሃለወካ፣ ናይ እኹል ሰብኣይ ብጽሕነት ወላ ሓደ ከየርኣኻ፣ ናብ ልክዕ ምልኣት ብጽሕና ናይ ክርስቶስ ከም ዝኣተኻ ኮይንካ፣ ኣብቲ ማሕበር ወይ ኣብቲ ምድሪ ክትገብር ትደሊ እሞ ሓይልኻ ዝተበልዐ ዘየለ። ክትገዝእ ኣይትኽእልን ኢኻ። ትኽክለኛ ግዝኣት ግና ዝቕባበ መንፈስ ቅዱስ ወይ ከኣ ዝቕባበ ጸጋ። ዝቕባበ ማለት ሓንቲ ገረብ ኣዝዩ ብዙሕ ፍርታ ክትሕዝ ከላ፣ እቲ ጨናፍራ እንታይ ዝኸውን? ንመሬት እዩ ዘቕርብ። ምኽንያቱ ካብ ምሒር እቲ ብዝሒ ፍረ ቆጽላ እንታይ ዝኸውን? ናብዚ ገጹ እዩ ክድቅስ ዝደሊ። ልክዕ ክርስትያን ከኣ ዝቕባበ ጸጋ ወይ ከኣ ምልኣት ኣምላኽ ኣብ ህይወቱ ክሳዕ ክንድዚ ክዓዝዝ ይግብኦ እዩ እምበኣር። እዚ ክዓዝዝ ተኾይኑ ኸኣ፣ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ብጽሕና ክርስቶስ ክሳዕ እንበጽሕ ኢሉ፣ እቲ ግብሪ ኣገልግሎት እቶም ሓሙሽተ ኦፊሳት ወይ ጸጋታት እንብሎም ነታ ማሕበር ተዋሂቦም ኢልና። ናበይ ከብጽሑና እዮም እዚኣቶም እንድሕር ክንብል ኮይና፣ እዞም ጸጋታት ነፍሲ ወከፍ ነቲ ማሕበር ናብ ልክዕ ምልኣት ብጽሕና ክርስቶስ። እሞ ጳውሎስ ነዚ ነገር እዚ ክሰብኮ ከሎ ንሱ በጺሕዎ ድዩ እንድሕር ክንብል ኮይና፣ ጳውሎስ ይብጽሓዮ ኣይብጽሓዮ ስለ ነብሱ ከምዚ ናይ ሎሚ ኣይጀሃርን እዩ። ግን እንታይ ኢሉ? ገና ኣይበጻሕክዎን። እቲ ዓስቢ ኣብ ቅድመይ እዩ ዘሎ። ይጎዪ ጥራይ እዩ ንሱ። ናብቲ ዓስቢ ይጎዪ። ናይ ድሕሪት ነገር ጥራይ እዩ ዝርስዕ። ይመጣጠር ናብቲ ዓስቢ፣ ናብቲ ጸጋ ክርስቶስ ኩሉ ግዜ ይመጣጠር። እምበኣር ሎሚ ክርስትያን እዚ ዓይነት ህይወት እዩ ዘድልየና ዘሎ። ናበይ? ናብቲ ርእሲ ዝኾነ ክርስቶስ ምዕባይ ኢልዎ ኣሎ። ምዕባይ ከኣ ካበይ ይርከብ ኢልዎ? ካብ ክርስቶስ ኢልዎ ትሕት ኢሉ። ክርስቶስ ከኣ ጸጋ እዩ። እምበኣር ሓደ ክርስትያን ዝቕባበ ጸጋ ወይ ምልኣት ዝኾነ ናይ እግዚኣብሔር ኣብ ህይወቱ ክበዝሕ ይግብኦ። እዚ ኸኣ ኣምላኽ ክበና ጊፍት ኣይንጸበ። ናይ ህይወትና ለውጢ ምስ ኣምላኽ ዘለና ሕብረት እሱ እግዚኣብሔር እሙን ባርያ ብምባል ክዕድለና ይኽእል ማለት እዩ። እዚ ነገር እዚ ምስ ኮነላ እታ ማሕበር፣ እዞም ኦፊሳት እዚኣቶም ነታ ማሕበር ከዕብይዋ ምስ ጀመሩ፣ እዞም ሰብ ጸጋታት እንብሎም ዘለና ነቲ ምእመን ከዕብይዎ ምስ ጀመሩ፣ ኣብታ ማሕበር ዝተለወጠ ህይወትን መነባብሮን ክነብር ይጅምር። እታ ማሕበር ሽዑ ካብኡ ሓሊፋ ከባቢኣ ትገዝእ። ከመይ ኢላ እያ ትገዝእ? ግብረ ሃዋርያት ምዕራፍ 9 ጥቕሲ 31 ክዛረብ ከሎ፣ ኣብ ምድሪ ይሁዳን ገሊላን ሰማርያን ዝነበረት ማሕበር ሰላም ኮነላ። ስም ኣምላኽና ይባረኽ። እዛ ማሕበር እዚኣ ብኹሉ መንፈሳዊ ዕብየት ሃዋርያ ጐይታ ምስኣታቶም ኰይኑ ይገብር ነበረ ከም ዝብለና፣ ብዙሕ ጸቕጥን ጽልዋን ከምጽኡ ምስ ጀመሩ፣ ኣብ ይሁዳን ገሊላን ሰማርያን ዝነበረ ማሕበር ሰላም ኰነለን። መጀመርታ፣ ዝቕባበ ክመጽእ ከሎ፣ ጸጋ ክመጽእ ከሎ፣ ኣብታ ማሕበር ኣነ ሓላፍነተይ ናይ ሰላም ሰብ ምዃነይ እየ ዘርኢ። ናይ ዕግርግር ኣይኮነን። ምኽንያቱ ኣምላኽ ሰላም እምበር ኣምላኽ ዕግርግር ኣይኮነን። እምበኣር ጸጋ እንድሕር ኣለካ፣ ዝቕባበ ጸጋ እንድሕር ኣለካ፣ ካብቲ ዝዓበየ ናተይ ፍረ ሰላም እዩ። ኣብታ ማሕበር ሰላም ከግዝእ ሓላፍነት ናተይ ይኸውን። ሰላም ናይቲ ምእመን ምስ ተዋሕሰ፣ ምስ ጸንዐ፣ እንዳተሃንጸትን ብምርዳእ መንፈስ ቅዱስን እናዓበየት ከደት ይብለና። ምህናጽ ትጅምር፣ ምርዳእ ናይ መንፈስ ቅዱስ ይመጽእ፣ ምርዳእ ቃል ኣምላኽ ይመጽእ፣ ምርዳእ ሓሳብ ኣምላኽ ይመጽእ። ምርዳእ ግዜን ሰዓትን ወቕትን ናይ እግዚኣብሔር ይመጽእ። ስለዚ እታ ማሕበር ትህነጽ፣ ትህነጽ። ንምንታይ? መእመና ግዜ ኣምላኽ ዝፈልጥ መእመን ኮይኑ። ግዜ ኣምላኽ። እቲ ዝዓበየ ከም ክርስትያን ክንልወጦ ዘለና ግዜ ኣምላኽ ምፍላጥ። ብዙሓት ኣሕዋትና ሃዋርያ ክኾኑ ይኽእሉ እዮም፣ ወንጌላውያን ክኾኑ ይኽእሉ እዮም፣ ጓሶት ክኾኑ ይኽእሉ እዮም። ኣብ ዘይግዚኡ ባዕላቶም ስለ ዝወሰድዎ ግን ጸጋ ይሰርሕን እዩ ዘሎ። ጸጋ ይሰርሕን። ሃዋርያ እንታይ እዩ? ልዕሊ እዞም ሓሙሽተ፣ ካብዞም ሓሙሽተ ኦፊሳት ሃዋርያ እቲ ዝዓበየ ጸጋ እዩ። እንታይ ይገብር እንድሕር ክንብል ኮይና፣ ንቤተ ክርስቲያን ጽቡቅ ገይሩ እዩ ዘመሓድራ። ጓሳ ይምግብ እዩ በቲ ዘለዎ መግቢ። ሃዋርያ ግና መኣዝን ቤተ ክርስቲያን እንታይ ዝገብር እዩ? ዝጠዊ እዩ። ሓሳብ ኣምላኽ፣ ምኽንያቱ ሃዋርያ ምስ ናይ ሓሳብ እግዚኣብሔር ብቐጥታ ርክብ ስለ ዘለዎ፣ ንማሕበር እንታይ ዝገብራ እዩ? ዘዝራ እዩ። ኣብዚ ሎሚ ግዜ ዘመን ክንሪኦ ከለና፣ ሃዋርያ ኢልካ ተሸምካ፣ መን እዩ ዝምህረካ? ፓስተር። ሃዋርያ ኢልካ ተሸምካ ፓስተር ይምህረካ። ኖ፣ ኖ። ጸጋ ንፍለጦ፣ ትዕዮ ንፍለጦ። እቲ ሽም ሒዝናዮ እቲ ጸጋ ይዓይን እዩ ዘሎ። ንምንታይ? ዝቕባበ ጸጋ የለን። ኣነ እቲ ሽም እንድሕር ሒዘዮ ኮይነ፣ እቲ ሽም ከኣ ክዓዪ ክኽእል ኣለዎ። እቲ ሽም ሒዘዮ እንድሕር ዘይዓዪ ኮይኑ፣ ዝቕባበ ጸጋ ኣብ ህይወተይ ስለ ዘየለ። ድሒነ ድየ? እወ ድሒነ። ናብ እምነት ሕብረት፣ ናብ ፍልጠት ወዲ ኣምላኽ ኢልዎ ኣብዚ በጺሐ ክኸውን ይኽእል እዩ። ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ዝብሎ ዘሎ ተደይ ሰጊርና ግና፣ እቲ ኣነ ዝወስዶ ጸጋ እዩ ተባሂለ ዝቕበሎ ኣይሰርሕን እዩ። ኣይሰርሕን እዩ። ክሰርሕ ምልኣት ጸጋ ክመጽእ ክኽእል ኣለዎ። እስከ በሉ። ምልኣት ጸጋ ንስኻ ከይኣወጅካ ጥራይ ከማን ይዓይ። ከይኣወጅካ ይዓይ። ምኽንያቱ ጸጋ ኣለካ። ጸጋ ኣለካ። ጸጋ እንታይ ይገብር? ይዓይ፣ ይገዝእ፣ የስፋሕፍሕ። ስለምንታይ? ብርቱዕ ጸጋ ኣሎ። ሓያል ዝኾነ ጸጋ ኣሎ። ንኸባቢኡ ዝገዝእ ጸጋ ኣሎ። ስለዚ ከም ክርስትያን፣ ከም ሕብረት፣ ምልኣት ጸጋ ኣብ ህይወትና እንድሕር ተገሊጹ፣ እቲ ጸጋ ኣብ ህይወተይ ምስ ተገልጸ፣ ኣብ ህይወትኩም ምስ ተገልጸ፣ ንማሕበር ኣምላኽ ጥራይ ዘይኮነ ኣብ ዕረፍቲ ዘንብራ፣ ነታ ምድሪ ኣብ ዕረፍቲ እዩ ዘንብራ። ስለዚ ማሕበርና እታ ዘለናያ ምድርን ኣብ ዕረፍቲ ከነንብር ሓላፍነትና እንድሕር ኮይኑ፣ ኩላህና ናይ ነፍሲ ወከፍ ሓላፍነት ሰብ ምልኣት ጸጋ ወይ ከኣ ዝቕባበ ናይ እግዚኣብሔር ህልውና ኣብ ህይወቱ ክበዝሕ ክኽእል ኣለዎ። እዚ ኸኣ ብቕድስናን ገጸይ ድለዩ ዝበሎ ብምድላይን ዝርከብ ውህበት እዩ። እዚ እንተ ጌርና ንህይወተይን ነዛ ማሕበርን ነዚ ወለዶን ነዛ ምድሪ እዚኣን ናይ በረኸት ሰብ ኮይንና ክንነብር ኢና። ኣምላኽ ይባርኩም። እግዚኣብሔር ዝተመስገነ ይኹን። ሃሌ